انتو انا هاني بزوح كورابشن قالتاتن كلو سلازخل قال سبات والقا سبات ገንዘብ ሂቦም ምናልባት ነተም ሴኩሪቲ ገይሮም ከእስሩ ይኽእሉ ዝብል እምነት ኣለና ማለት እዩ እዚ ኮይኑ ማለት ግን ነቲ ግንባር ኩልኹም ገይሩ ኢልና ክንግምግሞ ወይ ድማኒ ክንውዶ ኮንክሉዥን ክንብ ኣይንኽእልን ኢና ንብል ዘለና ስለዚ ከምኡ ስለዝኾነ ሓውና ኢሳያስ ታሪኹ ትፈልጥዎ ኢኹም ነፃነት ዘምፀ ሓውና እዩ ምሉእ መዋእሉ ተቓሊሱ ንዓዲ ተቓሊሱ ኣትዩ ኣብኡ ድማኒ እቲ ዝተቓለሰሉ ዝተኸድዐ ቃልሲ ክሳብ ሕጂ ከይዕረፈ ይቃለስ ኣሎ ማለት እዩ ካብቲ ዓዲ ነታ ዓዲ ገዲፍሎም ንዩናይትድ ስቴትስ መፅኡ ኣብዚ እውን ኣርኪቡ ዝኩሉ ግዜ ዘጥፍእሉ ኣርኪቡ ነርስ ኮይኑስ ሰሪሑስ እቲ እዚ ኩሉ ዝገብሮ ነበረ እቲ ቀደም ነቲ ሃገር ዝሃቦ ዘማዕበሎ ፍልጠት ማለት እዩ ኣብኡ ፓራሜዲክ ኮይኑ ዝሰርሕ ነይሩ ከም ሓኪም ሓጋጋዚ ሓኪም ኮይኑ ዝሰርሐ ኣውና ተጋዳላይ ኢሳያስ ማትያስ ስእሉ ይበሃል ማለት እዩ ሕጂ ኣብ ዩናይትድ ስቴትስ ዝቕመጥ ከም ትፈልጥዎ ድማኒ ርኢቱ ዝዛረብ ከይፈርሐ ደፋር ርኢቱ ዝዛረብ ሓውና ስለዝኾነ ኣብዚ ዘሎ ኩነታት ኣንፂና ክነዛረቦ ስለዝኾና ላይፍ ንወፅእ ስለዝኾና ኩልኩም ክትከታተሉና ንዕድም እዚ እምበር ወርቃዊ ምዕዶ ኢሳያስ ወልደ ሚካኤል ማትያስ ከነንብበልኩም ኢና ሎማዓንቲ ብኢሜይል ዝሰደዶ ማለት እዩ ምስቲ ዝመፅእ ኢንተርቪው ናቱ ንሱ ተታሒዙ ዝኸይድ ቃልሲ ኣዴኻ ከም ዝሰደድትካ ዘይኮነ ብማዕዶ ኮንካ ብዙም ትቆፃፀሮ ኣይኮነን ህዝባዊ ቃልሲ መስርሕ እዩ ፕሮሰስ ብናትካ ተሳትፎ እና ማዕበል ዝኸይድ መስርሕ እዩ እዚ ብርጌና ሓመዱ መራሕቲ ክህልዎ ግድን እዩ ንሱ ከዓ ግንባር እዩ ነቢሩን ኣሎን ፀረ እዚ ግንባር እንተኾንካ ዝዛረብ የብልካን እንተዘይኮነ እዞም ኣብ ባይታ ወሪዶም ዘለዉ ክሳብ ዝቕህሙ ወይ እውን ናብ ዝሓሸ ደረጃ ክሳብ ዝሰጋገሩ ምትሕብባሮም ምርጫ ኣይኮነን እንታይ ዳ ግቡእና እዩ ቃልሲ ሶራ መራሒ ዝኸውን እሞ ዘዕውት ሓፋሽ ህዝቢ ተኣኪቡ ዝመረፆ ኣይኮነን ብናቶም ተበግሶ ኣነ ሕራይ ዝብል ውፉይ መራሕቲ ክህሉ እዩ እቲ ግድነት እዞም ንሕና ኣለናልካ ኢሎም ንኢትዮጵያ ዝወረዱ ድማ ንሳቶም እዮም ፈቲኹም ዶ ንጉስ ትምርቑ ካብኦም ዝሓሹ ክሳብ ዘይረኸብና ምስኦም ምጉዓዝ ኣብ ምዕራዩ ተራ ክንፃወት ወሳኒ ይኸውን ነዛ ስራሕ ዘቃላጥፍ ውልቀ ሰባት ጉጅለታት ምትብባዕ ምሕጋዝን እዩ ዘድሊ ንፍና እውን ተዓዘብቲ ተላኣኽቲ ከይኮንና ንቐፌታን ኣለይትን ብምዃን ፀቕቲ ምግባር ኣገዳሲ እዩ ናይ ሓርነት ቃልሲ እሞ ምስ ህግደፍ ጠካን ኣብ ውሽጥን ኣብ ግዳምን ንኤርትራ ዘፅንት ዘሎ ቃልሲ ተሓናነቕ እዩ ኣብ ኩሉ ከይወዓልካ ዝኾነ ቃልታዊ ተርእዮ ምስ ዝመፅእ ሸውሃትካ ንኸተርዊ ናይ በልናዶ ተዓዘብናዶ ዓሻ ኣይኮንኩን ገንዘበይ ዝኸፍል እናበልካ ምውጥዋጥ ዕንቅፋት እዩ ስለ ዝኾነ ሱቕ ጥዑም እዩ ዝበሃል ኢሳያስ ኩራት ተኸታተልቲ ድምፂ ህዝቢ ኤርትራ ከመይ ቀኒኹም ሕጂ እውን እቲ ከም ዝትሪኦ ዘለኹም ዚ ፖስተር ካሚንግ ሱን ዝብል ዘሎ ዲስካሽን ካረንት ሲቹዌሽን ኦፍ ኢቢአርኤፍ እቲ ብሉ ሙቭመንት ማለት እዩ ኣብ ኢትዮጵያ ከምዚ ንሰምዖ ዘለና እዚ ከምዚ ኢሉ እዚ ከምዚ ኢሉ እሲሩ ገለ እሲሩ ገለ ወፂኡ ገለ ንሰማዕ ኣለና ማለት እዩ ብዙሕ ኤቪደንስ ዘለዎ ነገር ኣይኮነን ሓደ
نحنا نعملو اب إثيوبيا كأسر زغل كفتح زغل اتي اوزولو سرعات مالتي سرعات ابي كمو نقبرغل انتو انا هاني بزوح كورابشن قالتاتن كلو سلازخل قال السبات والقا سبات ገንዘብ ሂቦም ምናልባት ነቶም ሴኪሪቲ ገይሮም ከእስሩ ይኽእሉ ዝብል እምነት ኣለና ማለት እዩ እዚ ኮይኑ ማለት ግን ነቲ ግንባር ኩልኹም ገይሩ ኢልና ክንግምግሞ ወይ ድማኒ ክንውድኦ ኮንክሉዥን ክንብ ኣይንኽእልን ኢና ንብል ዘለና ስለዚ ከምኡ ስለ ዝኾነ ሓውና ኢሳያስ ታሪኹ ትፈልጥዎ ኢኹም ነፃነት ዘምፀ ሓውና እዩ ምሉእ መዋእሉ ተቓሊሱ ንዓዲ ተቓሊሱ ኣትዩ ኣብኡ ድማኒ እቲ ዝተቓለሰሉ ዝተኸድዐ ቃልሲ ክሳብ ሕጂ ከይዕረፈ ይቃለስ ኣሎ ማለት እዩ ካብቲ ዓዲ ነታ ዓዲ ገዲፍሎም ንዩናይትድ ስቴትስ መፅኡ ኣብዚ እውን ኣርኪቡ ዝኩሉ ግዜ ዘጥፍእሉ ኣርኪቡ ነርስ ኮይኑስ ሰሪሑስ እቲ እዚ ኩሉ ዝገብሮ ነበረ እቲ ቀደም ነቲ ሃገር ዝሃቦ ዘማዕበሎ ፍልጠት ማለት እዩ ኣብኡ ፓራሜዲክ ኮይኑ ዝሰርሕ ነይሩ ከም ሓኪም ሓጋጋዚ ሓኪም ኮይኑ ዝሰርሐ ኣብኡና ተጋዳላይ ኢሳያስ ማትያስ ስእሉ ይበሃል ማለት እዩ ሕጂ ኣብ ዩናይትድ ስቴትስ ዝቕመጥ ከም ትፈልጥዎ ድማኒ ርኢቱ ዝዛረብ ከይፈርሐ ደፋር ርኢቱ ዝዛረብ ሓውና ስለ ዝኾነ ኣብዚ ዘሎ ኩነታት ኣንፂና ክነዛረቦ ስለ ዝኾና ላይፍ ንወፅእ ስለ ዝኾና ኩልኩም ክትከታተሉና ንዕድም እዚ እምበር ወርቃዊ ምዕዶ ኢሳያስ ወልደ ሚካኤል ማትያስ ከነንብበልኩም ኢና ሎማዓንቲ ብኢሜይል ዝሰደዶ ማለት እዩ ምስቲ ዝመፅእ ኢንተርቪው ናቱ ንሱ ተታሒዙ ዝኸይድ ቃልሲ ኣዴኻ ከም ዝሰደደትካ ዘይኮነ ብማዕዶ ኮንካ ብዙም ትቆፃፀሮ ኣይኮነን ህዝባዊ ቃልሲ መስርሕ እዩ ፕሮሰስ ብናትካ ተሳትፎ እና ማዕበል ዝኸይድ መስርሕ እዩ እዚ ብርጌና ሓመዱ መራሕቲ ክህልዎ ግድን እዩ ንሱ ከዓ ግንባር እዩ ነቢሩን ኣሎን ፀረ እዚ ግንባር እንተኾንካ ዝዛረብ የብልካን እንተዘይኮነ እዞም ኣብ ባይታ ወሪዶም ዘለዉ ክሳብ ዝቕህሙ ወይ እውን ናብ ዝሓሸ ደረጃ ክሳብ ዝሰጋገሩ ምትሕብባሮም ምርጫ ኣይኮነን እንታይ ዳ ግቡእና እዩ ቃልሲ ሶራ መራሒ ዝኸውን እሞ ዘዕውት ሓፋሽ ህዝቢ ተኣኪቡ ዝመረፆ ኣይኮነን ብናቶም ተበግሶ ኣነ ሕራይ ዝብል ውፉይ መራሕቲ ክህሉ እዩ እቲ ግድነት እዞም ንሕና ኣለናልካ ኢሎም ንኢትዮጵያ ዝወረዱ ድማ ንሳቶም እዮም ፈቲኹም ዶ ንጉስ ትምርቑ ካብኦም ዝሓሹ ክሳብ ዘይረኸብና ምስኦም ምጉዓዝ ኣብ ምዕራዩ ተራ ክንፃወት ወሳኒ ይኸውን ነዛ ስራሕ ዘቃላጢፍ ውልቀ ሰባት ጉጅለታት ምትብባዕ ምሕጋዝን እዩ ዘድሊ ንፍና እውን ተዓዘብቲ ተላኣኽቲ ከይኮንና ንቐፌታን ኣለይትን ብምዃን ፀቕቲ ምግባር ኣገዳሲ እዩ ናይ ሓርነት ቃልሲ እሞ ምስ ህግደፍ ጠካን ኣብ ውሽጥን ኣብ ግዳምን ንኤርትራ ዘፅንት ዘሎ ቃልሲ ተሓናነቕ እዩ ኣብ ኩሉ ከይወዓልካ ዝኾነ ቃልታዊ ተርእዮ ምስ ዝመፅእ ሸውሃትካ ንኸተርዊ ናይ በልናዶ ተዓዘብናዶ ዓሻ ኣይኮንኩን ገንዘበይ ዝኸፍል እናበልካ ምውጥዋጥ ዕንቅፋት እዩ ስለ ዝኾነ ሱቕ ጥዑም እዩ ዝበሃል ኢሳያስ ክቡራት ተኸታተልቲ ድምፂ ህዝቢ ኤርትራ ከመይ ቀኒኹም ሕጂ እውን እቲ ከም ዝትሪኦ ዘለኹም ዚ ፖስተር ካሚንግ ሱን ዝብል ዘሎ ዲስካሽን ካረንት ሲቹዌሽን ኦፍ ኢቢአርኤፍ እቲ ብሉ ሙቭመንት ማለት እዩ ኣብ ኢትዮጵያ ከምዚ ንሰምዖ ዘለና
እዚ ከምዚ ኢሉ እዚ ከምዚ ኢሉ እሲሩ ገለ እሲሩ ገለ ወፂኡ ገለ ንሰምዕ ኣለና ማለት እዩ ብዙሕ ኤቪደንስ ዘለዎ ነገር ኣይኮነን ሓደ ንሕና ንኣምነሉ ኣብ ኢትዮጵያ እቲ ክኣስር ዝኽእል ክፈትሕ ዝኽእል እቲ ኣብኡ ዘሎ ስርዓት ማለት እዩ ስርዓት ዓብዪ ከምኡ ክገብር ይኽእል እንተኾነ ከዓኒ ብዙሕ ኮራፕሽንን ገለታትን ክህሉ ስለ ዝኽእል ገለገለ ሰባት ውልቀ ሰባት ገንዘብ ሂቦም ምናልባት ነቶም ሴኪሪቲ ገይሮም ክእስሩ ይኽእሉ ዝብል እምነት ኣለና ማለት እዩ እዚ ኮይኑ ማለት ግን ነቲ ግንባር ኩሉ ከምኡ ገይሩ ኢልና ክንግምግሞ ወይ ድማኒ ክንውድኦ ኮንክሉዥን ክንብ ኣይንኽእልን ኢና ንብል ዘለና ስለዚ ከምኡ ስለ ዝኾነ ሓውና ኢሳያስ ታሪኹ ትፈልጥዎ ኢኹም ነፃነት ዘምፀአ ሓውና እዩ ምሉእ መዋእሉ ተቓሊሱ ንዓዲ ተቓሊሱ ኣትዩ ኣብኡ ድማኒ እቲ ዝተቓለሰሉ ዝተኸድዐ ቃልሲ ክሳብ ሕጂ ከይዕረፈ ይቃለስ ኣሎ ማለት እዩ ካብቲ ዓዲ ነታ ዓዲ ገዲፍሎም ንዩናይትድ ስቴትስ መፅኡ ኣብዚ እውን ኣርኪቡ ዝኩሉ ግዜ ዘጥፍእሉ ኣርኪቡ ነርስ ኮይኑስ ሰሪሑስ እቲ እዚ ኩሉ ዝገብሮ ነበረ እቲ ቀደም ነቲ ሃገር ዝሃቦ ዘማዕበሎ ፍልጠት ማለት እዩ ኣብኡ ፓራሜዲክ ኮይኑ ዝሰርሕ ነይሩ ከም ሓኪም ሓጋጋዚ ሓኪም ኮይኑ ዝሰርሐ ሓውና ተጋዳላይ ኢሳያስ ማትያስ ስእሉ ይበሃል ማለት እዩ ሕጂ ኣብ ዩናይትድ ስቴትስ ዝቕመጥ ከም ትፈልጥዎ ድማ ርኢቱ ዝዛረብ ከይፈርሐ ደፋር ርኢቱ ዝዛረብ ሓውና ስለ ዝኾነ ኣብዚ ዘሎ ኩነታት ኣንፂና ክነዛረቦ ስለ ዝኾንና ላይፍ ንወፅእ ስለ ዝኾንና ኩልኩም ክትከታተሉና ንዕድም እዚ እምበር ወርቃዊ ምዕዶ ኢሳያስ ወልደ ሚካኤል ማትያስ ከነንብበልኩም ኢና ሎማ ኣንቲ ብኢሜይል ዝሰደዶ ማለት እዩ ምስቲ ዝመፅእ ኢንተርቪው ናቱ ንሱ ተታሒዙ ዝኸይድ ቃልሲ ኣዴኻ ከም ዝሰደድትካ ዘይኮነ ብማዕዶ ኮንካ ብዙም ትቆፃፀሮ ኣይኮነን ህዝባዊ ቃልሲ መስርሕ እዩ ፕሮሰስ ብናትካ ተሳትፎ እና ማዕበል ዝኸይድ መስርሕ እዩ እዚ ብርጌና ሓመዱ መራሕቲ ክህልዎ ግድን እዩ ንሱ ከዓ ግንባር እዩ ነቢሩን ኣሎን እዚ ግንባር እንተኾንካ ዘዛር የብልካን እንተዘይኮነ እዞም ኣብ ባይታ ወሪዶም ዘለዉ ክሳብ ዝቕህሙ ወይ እውን ናብ ዝሓሸ ደረጃ ክሳብ ዝሰጋገሩ ምትሕብባሮም ብርጫ ኣይኮነን እንታይ ዳ ግቡእና እዩ ቃልሲ ሶውራ መራሒ ዝኸውን እሞ ዘዕውት ሓፋሽ ህዝቢ ተኣኪቡ ዝመረፆ ኣይኮነን ብናቶም ተበግሶ ኣነ ሕራይ ዝብል ውፉይ መራሕቲ ክህሉ እዩ እቲ ግድነት እዞም ንሕና ኣለናልካ ኢሎም ንኢትዮጵያ ዝወረዱ ድማ ንሳቶም እዮም ፈቲኹም ዶ ንጉስ ትምርቑ ካብኦም ዝሓሹ ክሳብ ዘይረኸብና ምስኦም ምጉዓዝ ኣብ ምዕራዩ ተራ ክንፃወት ወሳኒ ይኸውን ነዛ ስራሕ ዘቃላጥፍ ውልቀ ሰባት ጉጅለታት ምትብባዕ ምሕርጋዝን እዩ ዘድሊ ንፍና እውን ተዓዘብቲ ተላኣኽቲ ከይኮንና ንቐፌታን ኣለይትን ብምዃን ፀቕቲ ምግባር ኣገዳሲ እዩ ናይ ሓርነት ቃልሲ እሞ ምስ ህግደፍ ጠካን ኣብ ውሽጥን ኣብ ግዳምን ንኤርትራ ዘፅንት ዘሎ ቃልሲ ተሓናነቕ እዩ ኣብ ኩሉ ከይወዓልካ ዝኾነ ቃልታዊ ተርእዮ ምስ ዝመፅእ ሸውሃትካ ንኸተርዊ ናይ በልናዶ ተዓዘብናዶ ዓሻ ኣይኮንኩን ገንዘበይ ዝኸፍል እናበልካ ምውጥዋጥ ዕንቅፋት እዩ ስለ ዝኾነ ሱቕ ጥዑም እዩ ዝበሃል ኢሳያስ ኩራት ተኸታተልቲ ድምፂ ህዝቢ ኤርትራ ከመይ ቀኒኹም ሕጂ እውን እቲ ከም ዝትሪኦ ዘለኹም ዚ ፖስተር ካሚንግ ሱን ዝብል ዘሎ ዲስካሽን
current situation of EBRF እቲ blue movement ማለት እዩ ኣብ ኢትዮጵያ ከምዚ ንሰምዖ ዘለና እዚ ከምዚ ኢሉ እዚ ከምዚ ኢሉ እሲሩ ገለ እሲሩ ገለ ወፂኡ ገለ ንሰማዕ ኣለና ማለት እዩ ብዙሕ ኤቪደንስ ዘለዎ ነገር ኣይኮነን ሓደ ንሕና ንኣምነሉ ኣብ ኢትዮጵያ እቲ ክኣስር ዝኽእል ክፈትሕ ዝኽእል እቲ ኣብኡ ዘሎ ስርዓት ማለት እዩ ስርዓት ዓብዪ ከምኡ ክገብር ይኽእል እንተኾነ ከዓኒ ብዙሕ ኮራፕሽንን ገለታትን ክህሉ ስለ ዝኽእል ገለገለ ሰባት ውልቀ ሰባት ገንዘብ ሂቦም ምናልባት ነቶም ሴኪሪቲ ገይሮም ክእስሩ ይኽእሉ ዝብል እምነት ኣለና ማለት እዩ እዚ ኮይኑ ማለት ግን ነቲ ግንባር ኩሉ ከምኡ ገይሩ ኢልና ክንግምግሞ ወይ ድማኒ ክንውድኦ ኮንክሉዥን ክንብ ኣይንኽእልን ኢና ንብል ዘለና ስለዚ ከምኡ ስለ ዝኾነ ሓውና ኢሳያስ ታሪኹ ትፈልጥዎ ኢኹም ነፃነት ዘምፀ ሓውና እዩ ምሉእ መዋእሉ ተቓሊሱ ንዓዲ ተቓሊሱ ኣትዩ ኣብኡ ድማኒ እቲ ዝተቓለሰሉ ዝተኸድዐ ቃልሲ ክሳብ ሕጂ ከይዕረፈ ይቃለስ ኣሎ ማለት እዩ ካብቲ ዓዲ ነታ ዓዲ ገዲፍሎም ንዩናይትድ ስቴትስ መፅኡ ኣብዚ እውን ኣርኪቡ ዝኩሉ ግዜ ዘጥፍእሉ ኣርኪቡ ነርስ ኮይኑስ ሰሪሑስ እቲ እዚ ኩሉ ዝገብሮ ነበረ እቲ ቀደም ነቲ ሃገር ዝሃቦ ዘማዕበሎ ፍልጠት ማለት እዩ ኣብኡ ፓራሜዲክ ኮይኑ ዝሰርሕ ነይሩ ከም ሓኪም ሓጋጋዚ ሓኪም ኮይኑ ዝሰርሐ ሓውና ተጋዳላይ ኢሳያስ ማትያስ ስእሉ ይበሃል ማለት እዩ ሕጂ ኣብ ዩናይትድ ስቴትስ ዝቕመጥ ከም ትፈልጥዎ ድማኒ ርኢቱ ዝዛረብ ከይፈርሐ ደፋር ርኢቱ ዝዛረብ ሓውና ስለ ዝኾነ ኣብዚ ዘሎ ኩነታት ኣንፂና ክነዛረቦ ስለ ዝኾንና ላይፍ ንወፅእ ስለ ዝኾንና ኩልኩም ክትከታተሉና ንዕድም እዚ እምበር ወርቃዊ ምዕዶ ኢሳያስ ወልደ ሚካኤል ማትያስ ከነንብበልኩም ኢና ሎሚ ዓንቲ ብኢሜይል ዝሰደዶ ማለት እዩ ምስቲ ዝመፅእ ኢንተርቪው ናቱ ንሱ ተታሒዙ ዝኸይድ ቃልሲ ኣዴኻ ከም ዝሰደድትካ ዘይኮነ ብማዕዶ ኮንካ ብዙም ትቆፃፀሮ ኣይኮነን ህዝባዊ ቃልሲ መስርሕ እዩ ፕሮሰስ ብናትካ ተሳትፎ እና ማዕበል ዝኸይድ መስርሕ እዩ እዚ ብርጌና ሓመዱ መራሕቲ ክህልዎ ግድን እዩ ንሱ ከዓ ግንባር እዩ ነቢሩን ኣሎን ፀረ እዚ ግንባር እንተኾንካ ዝዛረብ የብልካን እንተዘይኮነ እዞም ኣብ ባይታ ወሪዶም ዘለዉ ክሳብ ዝቕህሙ ወይ እውን ናብ ዝሓሸ ደረጃ ክሳብ ዝሰጋገሩ ምትሕብባሮም ምርጫ ኣይኮነን እንታይ ዳ ግቡእና እዩ ቃልሲ ሶራ መራሒ ዝኸውን እሞ ዘዕውት ሓፋሽ ህዝቢ ተኣኪቡ ዝመረፆ ኣይኮነን ብናቶም ተበግሶ ኣነ ሕራይ ዝብል ውፉይ መራሕቲ ክህሉ እዩ እቲ ግድነት እዞም ንሕና ኣለናልካ ኢሎም ንኢትዮጵያ ዝወረዱ ድማ ንሳቶም እዮም ፈቲኹም ዶ ንጉስ ትምርቑ ካብኦም ዝሓሹ ክሳብ ዘይረኸብና ምስኦም ምጉዓዝ ኣብ ምዕራዩ ተራ ክንፃወት ወሳኒ ይኸውን ነዛ ስራሕ ዘቃላጥፍ ውልቀ ሰባት ጉጅለታት ምትብባዕ ምሕርጋዝን እዩ ዘድሊ ንፍና እውን ተዓዘብቲ ተላኣኽቲ ከይኮንና ንቐፌታን ኣለይትን ብምዃን ፀቕቲ ምግባር ኣገዳሲ እዩ ናይ ሓርነት ቃልሲ እሞ ምስ ህግደፍ ጠካን ኣብ ውሽጥን ኣብ ግዳምን ንኤርትራ ዘፅንት ዘሎ ቃልሲ ተሓናነቕ እዩ ኣብ ኩሉ ከይወዓልካ ዝኾነ ቃልታዊ ተርእዮ ምስ ዝመፅእ ሸውሃትካ ንኸተርዊ ናይ በልናዶ ተዓዘብናዶ ዓሻ ኣይኮንኩን ገንዘበይ ዝኸፍል እናበልካ ምውጥዋጥ ዕንቅፋት እዩ ስለ ዝኾነ ሱቕ ጥዑም እዩ ዝበሃል ኢሳያስ
ክቡራት ተኸታተልቲ ድምፂ ህዝቢ ኤርትራ ከመይ ቀኒኹም ሕጂ እውን እቲ ከም ዝትሪእዎ ዘለኹም ዚ ፖስተር ካሚንግ ሱን ዝብል ዘሎ ዲስካሽን ካረንት ሲቹዌሽን ኦፍ ኢቢአርኤፍ እቲ ብሉ ሙቭመንት ማለት እዩ ኣብ ኢትዮጵያ ከምዚ ንሰምዖ ዘለና እዚ ከምዚ ኢሉ እዚ ከምዚ ኢሉ እሲሩ ገለ እሲሩ ገለ ወፂኡ ገለ ንሰማዕ ኣለና ማለት እዩ ብዙሕ ኤቪደንስ ዘለዎ ነገር ኣይኮነን ሓደ ንሕና ንኣምነሉ ኣብ ኢትዮጵያ እቲ ክኣስር ዝኽእል ክፈትሕ ዝኽእል እቲ ኣብኡ ዘሎ ስርዓት ማለት እዩ ስርዓት ዓብዪ ከምኡ ክገብር ይኽእል እንተኾነ ከዓኒ ብዙሕ ኮራፕሽንን ገለታትን ክህሉ ስለ ዝኽእል ገለገለ ሰባት ውልቀ ሰባት ገንዘብ ሂቦም ምናልባት ነቶም ሴኪሪቲ ገይሮም ክእስሩ ይኽእሉ ዝብል እምነት ኣለና ማለት እዩ እዚ ኮይኑ ማለት ግን ነቲ ግንባር ኩሉ ከምኡ ገይሩ ኢልና ክንግምግሞ ወይ ድማኒ ክንውድኦ ኮንክሉዥን ክንህብ ኣይንኽእልን ኢና ንብል ዘለና ስለዚ ከምኡ ስለ ዝኾነ ሓውና ኢሳያስ ታሪኹ ትፈልጥዎ ኢኹም ነፃነት ዘምፀ ሓውና እዩ ምሉእ መዋእሉ ተቓሊሱ ንዓዲ ተቓሊሱ ኣትዩ ኣብኡ ድማኒ እቲ ዝተቓለሰሉ ዝተኸድዐ ቃልሲ ክሳብ ሕጂ ከይዕረፈ ይቃለስ ኣሎ ማለት እዩ ካብቲ ዓዲ ነታ ዓዲ ገዲፍሎም ንዩናይትድ ስቴትስ መፅኡ ኣብዚ እውን ኣርኪቡ ዝኩሉ ግዜ ዘጥፍኦ ግዜ ዘጥፍኡሉ ኣርኪቡ ነርስ ኮይኑስ ሰሪሑስ እቲ እዚ ኩሉ ዝገብሮ ነበረ እቲ ቀደም ነቲ ሃገር ዝሃቦ ዘማዕበሎ ፍልጠት ማለት እዩ ኣብኡ ፓራሜዲክ ኮይኑ ዝሰርሕ ነይሩ ከም ሓኪም ሓጋጋዚ ሓኪም ኮይኑ ዝሰርሐ ሓውና ተጋዳላይ ኢሳያስ ማትያስ ስእሉ ይበሃል ማለት እዩ ሕጂ ኣብ ዩናይትድ ስቴትስ ዝቕመጥ ከም ትፈልጥዎ ድማኒ ርኢቱ ዝዛረብ ከይፈርሐ ደፋር ርኢቱ ዝዛረብ ሓውና ስለ ዝኾነ ኣብዚ ዘሎ ኩነታት ኣንፂና ክነዛረቦ ስለ ዝኾና ላይፍ ንወፅእ ስለ ዝኾና ኩልኩም ክትከታተሉና ንዕድም እዚ እምበር ወርቃዊ ምዕዶ ኢሳያስ ወልደ ሚካኤል ማትያስ ከነንብበልኩም ኢና ሎሚ ኣንቲ ብኢሜይል ዝሰደዶ ማለት እዩ ምስቲ ዝመፅእ ኢንተርቪው ናቱ ንሱ ተታሒዙ ዝኸይድ ቃልሲ ኣዴኻ ከም ዝሰደድትካ ዘይኮነ ብማዕዶ ኮንካ ብዙም ትቆፃፀሮ ኣይኮነን ህዝባዊ ቃልሲ መስርሕ እዩ ፕሮሰስ ብናትካ ተሳትፎ እና ማዕበል ዝኸይድ መስርሕ እዩ ኣብ እዚ ብርጌና ሓመዱ መራሕቲ ክህልዎ ግድን እዩ ንሱ ከዓ ግንባር እዩ ነቢሩን ኣሎን ፀረ እዚ ግንባር እንተኾንካ ዝዛረብ የብልካን እንተዘይኮነ እዞም ኣብ ባይታ ወሪዶም ዘለዉ ክሳብ ዝቕህሙ ወይ እውን ናብ ዝሓሸ ደረጃ ክሳብ ዝሰጋገሩ ምትሕብባሮም ምርጫ ኣይኮነን እንታይ ዳ ግቡእና እዩ ቃልሲ ሶራ መራሒ ዝኸውን እሞ ዘዕውት ሓፋሽ ህዝቢ ተኣኪቡ ዝመረፆ ኣይኮነን ብናቶም ተበግሶ ኣነ ሕራይ ዝብል ውፉይ መራሕቲ ክህሉ እዩ እቲ ግድነት እዞም ንሕና ኣለናልካ ኢሎም ንኢትዮጵያ ዝወረዱ ድማ ንሳቶም እዮም ፈቲኹም ዶ ንጉስ ትምርቑ ካብኦም ዝሓሹ ክሳብ ዘይረኸብና ምስኦም ምጉዓዝ ኣብ ምዕራዩ ተራ ክንፃወት ወሳኒ ይኸውን ነዛ ስራሕ ዘቃላጥፍ ውልቀ ሰባት ጉጅለታት ምትብባዕ ምሕጋዝን እዩ ዘድሊ ንፍና እውን ተዓዘብቲ ተላኣኽቲ ከይኮንና ንቐፌታን ኣለይትን ብምዃን ፀቕቲ ምግባር ኣገዳሲ እዩ ናይ ሓርነት ቃልሲ እሞ ምስ ህግደፍ ጠካን ኣብ ውሽጥን ኣብ ግዳምን ንኤርትራ ዘፅንት ዘሎ ቃልሲ ተሓናነቕ እዩ ኣብ ኩሉ ከይወዓልካ ዝኾነ ቃልታዊ ተርእዮ ምስ ዝመፅእ ሸውሃትካ ንኸተርዊ ናይ በልናዶ ተዓዘብናዶ ዓሻ ኣይኮንኩን ገንዘበይ ዝኸፍል እናበልካ ምውጥዋጥ ዕንቅፋት እዩ
ስለዝኾነ ሱቕ ጥዑም እዩ ዝበሃል ኢሳያስ ኩራት ተኸታተልቲ ድምፂ ህዝቢ ኤርትራ ከመይ ቀኒኹም ሕጂ እውን እቲ ከም ዝትሪኦ ዘለኹም ዚ ፖስተር ካሚንግ ሱን ዝብል ዘሎ ዲስካሽን ካረንት ሲቹዌሽን ኦፍ ኢቢአርኤፍ እቲ ብሉ ሙቭሜንት ማለት እዩ ኣብ ኢትዮጵያ ከምዚ ንሰምዖ ዘለና እዚ ከምዚ ኢሉ እዚ ከምዚ ኢሉ እሲሩ ገለ እሲሩ ገለ ወፂኡ ገለ ንሰማዕ ኣለና ማለት እዩ ብዙሕ ኤቪደንስ ዘለዎ ነገር ኣይኮነን ሓደ ንሕና ንኣምነሉ ኣብ ኢትዮጵያ እቲ ክኣስር ዝኽእል ክፈትሕ ዝኽእል እቲ ኣብኡ ዘሎ ስርዓት ማለት እዩ ስርዓት ዓብዪ ከምኡ ክገብር ይኽእል እንተኾነ ከዓኒ ብዙሕ ኮራፕሽንን ገለታትን ክህሉ ስለ ዝኽእል ገለገለ ሰባት ውልቀ ሰባት ገንዘብ ሂቦም ምናልባት ነቶም ሴኪሪቲ ገይሮም ክእስሩ ይኽእሉ ዝብል እምነት ኣለና ማለት እዩ እዚ ኮይኑ ማለት ግን ነቲ ግንባር ኩሉ ከምኡ ገይሩ ኢልና ክንግምግሞ ወይ ድማኒ ክንውድኦ ኮንክሉዥን ክንህብ ኣይንኽእልን ኢና ንብል ዘለና ስለዚ ከምኡ ስለ ዝኾነ ሓውና ኢሳያስ ታሪኹ ትፈልጥዎ ኢኹም ነፃነት ዘምፀአ ሓውና እዩ ምሉእ መዋእሉ ተቓሊሱ ንዓዲ ተቓሊሱ ኣትዩ ኣብኡ ድማኒ እቲ ዝተቓለሰሉ ዝተኸድዐ ቃልሲ ክሳብ ሕጂ ከይዕረፈ ይቃለስ ኣሎ ማለት እዩ ካብቲ ዓዲ ነታ ዓዲ ገዲፍሎም ንዩናይትድ ስቴትስ መፅኡ ኣብዚ እውን ኣርኪቡ ዝኩሉ ግዜ ዘጥፍእሉ ኣርኪቡ ነርስ ኮይኑስ ሰሪሑስ እቲ እዚ ኩሉ ዝገብሮ ነበረ እቲ ቀደም ነቲ ሃገር ዝሃቦ ዘማዕበሎ ፍልጠት ማለት እዩ ኣብኡ ፓራሜዲክ ኮይኑ ዝሰርሕ ነይሩ ከም ሓኪም ሓጋጋዚ ሓኪም ኮይኑ ዝሰርሐ ሓውና ተጋዳላይ ኢሳያስ ማትያስ ስእሉ ይበሃል ማለት እዩ ሕጂ ኣብ ዩናይትድ ስቴትስ ዝቕመጥ ከም ትፈልጥዎ ድማኒ ርኢቱ ዝዛረብ ከይፈርሐ ደፋር ርኢቱ ዝዛረብ ሓውና ስለ ዝኾነ ኣብዚ ዘሎ ኩነታት ኣንፂና ክነዛረቦ ስለ ዝኾንና ላይፍ ንወፅእ ስለ ዝኾንና ኩልኩም ክትከታተሉና ንዕድም እዚ እምበር ወርቃዊ ምዕዶ ኢሳያስ ወልደ ሚካኤል ማትያስ ከነንብበልኩም ኢና ሎሚ ዓንቲ ብኢሜይል ዝሰደዶ ማለት እዩ ምስቲ ዝመፅእ ኢንተርቪው ናቱ ንሱ ተታሒዙ ዝኸይድ ቃልሲ ኣዴኻ ከም ዝሰደድትካ ዘይኮነ ብማዕዶ ኮንካ ብዙም ትቆፃፀሮ ኣይኮነን ህዝባዊ ቃልሲ መስርሕ እዩ ፕሮሰስ ብናትካ ተሳትፎ እና ማዕበል ዝኸይድ መስርሕ እዩ እዚ ብርጌና ሓመዱ መራሕቲ ክህልዎ ግድን እዩ ንሱ ከዓ ግንባር እዩ ነቢሩን ኣሎን ፀረ እዚ ግንባር እንተኾንካ ዝዛረብ የብልካን እንተዘይኮነ እዞም ኣብ ባይታ ወሪዶም ዘለዉ ክሳብ ዝቕህሙ ወይ እውን ናብ ዝሓሸ ደረጃ ክሳብ ዝሰጋገሩ ምትሕብባሮም ምርጫ ኣይኮነን እንታይ ላ ግቡእና እዩ ቃልሲ ሶራ መራሒ ዝኸውን እሞ ዘዕውት ሓፋሽ ህዝቢ ተኣኪቡ ዝመረፆ ኣይኮነን ብናቶም ተበግሶ ኣነ ሕራይ ዝብል ውፉይ መራሕቲ ክህሉ እዩ እቲ ግድነት እዞም ንሕና ኣለናልካ ኢሎም ንኢትዮጵያ ዝወረዱ ድማ ንሳቶም እዮም ፈቲኹም ዶ ንጉስ ትምርቑ ካብኦም ዝሓሹ ክሳብ ዘይረኸብና ምስኦም ምጉዓዝ ኣብ ምዕራዩ ተራ ክንፃወት ወሳኒ ይኸውን ነዛ ስራሕ ዘቃላጥፍ ውልቀ ሰባት ጉጅለታት ምትብባዕ ምሕጋዝን እዩ ዘድሊ ንፍና እውን ተዓዘብቲ ተላኣኽቲ ከይኮንና ንቐፌታን ኣለይትን ብምዃን ፀቕቲ ምግባር ኣገዳሲ እዩ ናይ ሓርነት ቃልሲ እሞ ምስ ህግደፍ ጠካን ኣብ ውሽጥን ኣብ ግዳምን ንኤርትራ ዘፅንት ዘሎ ቃልሲ ተሓናነቕ እዩ ኣብ ኩሉ ከይወዓልካ ዝኾነ ቃልታዊ ተርእዮ ምስ ዝመፅእ ሸውሃትካ ንኸተርዊ ናይ
دلنادو تعزمنادو عشاء يكون ገንዘበይ ዝኸፍል እናበልካ ምውጥዋጥ ዕንቅፋት እዩ ስለ ዝኾነ ሱቕ ጥዑም እዩ ዝበሃል ኢሳያስ ኩራት ተኸታተልቲ ድምፂ ህዝቢ ኤርትራ ከመይ ቀኒኹም ሕጂ እውን እቲ ከም ዝትሪኦ ዘለኹም ዚ ፖስተር ካሚንግ ሱን ዝብል ዘሎ ዲስካሽን ካረንት ሲቹዌሽን ኦፍ ኢቢአርኤፍ እቲ ብሉ ሙቭመንት ማለት እዩ ኣብ ኢትዮጵያ ከምዚ ንሰምዖ ዘለና እዚ ከምዚ ኢሉ እዚ ከምዚ ኢሉ እሲሩ ገለ እሲሩ ገለ ወፂኡ ገለ ንሰማዕ ኣለና ማለት እዩ ብዙሕ ኤቪደንስ ዘለዎ ነገር ኣይኮነን ሓደ ንሕና ንኣምነሉ ኣብ ኢትዮጵያ እቲ ክኣስር ዝኽእል ክፈትሕ ዝኽእል እቲ ኣብኡ ዘሎ ስርዓት ማለት እዩ ስርዓት ዓብዪ ከምኡ ክገብር ይኽእል እንተኾነ ከዓኒ ብዙሕ ኮራፕሽንን ገለታትን ክህሉ ስለ ዝኽእል ገለገለ ሰባት ውልቀ ሰባት ገንዘብ ሂቦም ምናልባት ነቶም ሴኪሪቲ ገይሮም ክእስሩ ይኽእሉ ዝብል እምነት ኣለና ማለት እዩ እዚ ኮይኑ ማለት ግን ነቲ ግንባር ኩሉ ከምኡ ገይሩ ኢልና ክንግምግሞ ወይ ድማኒ ክንውድኦ ኮንክሉዥን ክንብ ኣይንኽእልን ኢና ንብል ዘለና ስለዚ ከምኡ ስለ ዝኾነ ሓውና ኢሳያስ ታሪኹ ትፈልጥዎ ኢኹም ነፃነት ዘምፀ ሓውና እዩ ምሉእ መዋእሉ ተቓሊሱ ንዓዲ ተቓሊሱ ኣትዩ ኣብኡ ድማኒ እቲ ዝተቓለሰሉ ዝተኸድዐ ቃልሲ ክሳብ ሕጂ ከይዕረፈ ይቃለስ ኣሎ ማለት እዩ ካብቲ ዓዲ ነታ ዓዲ ገዲፍሎም ንዩናይትድ ስቴትስ መፅኡ ኣብዚ እውን ኣርኪቡ ዝኩሉ ግዜ ዘጥፍኦ ግዜ ዘጥፍኡሉ ኣርኪቡ ነርስ ኮይኑስ ሰሪሑስ እቲ እዚ ኩሉ ዝገብሮ ነበረ እቲ ቀደም ነቲ ሃገር ዝሃቦ ዘማዕበሎ ፍልጠት ማለት እዩ ኣብኡ ፓራሜዲክ ኮይኑ ዝሰርሕ ነይሩ ከም ሓኪም ሓጋጋዚ ሓኪም ኮይኑ ዝሰርሐ ሓውና ተጋዳላይ ኢሳያስ ማትያስ ስእሉ ይበሃል ማለት እዩ ሕጂ ኣብ ዩናይትድ ስቴትስ ዝቕመጥ ከም ትፈልጥዎ ድማኒ ርኢቱ ዝዛረብ ከይፈርሐ ደፋር ርኢቱ ዝዛረብ ሓውና ስለ ዝኾነ ኣብዚ ዘሎ ኩነታት ኣንፂና ክነዛረቦ ስለ ዝኾና ላይፍ ንወፅእ ስለ ዝኾና ኩልኩም ክትከታተሉና ንዕድም እዚ እምበር ወርቃዊ ምዕዶ ኢሳያስ ወልደ ሚካኤል ማትያስ ከነንብበልኩም ኢና ሎሚ ዓንቲ ብኢሜይል ዝሰደዶ ማለት እዩ ምስቲ ዝመፅእ ኢንተርቪው ናቱ ንሱ ተታሒዙ ዝኸይድ ቃልሲ ኣዴኻ ከም ዝሰደድትካ ዘይኮነ ብማዕዶ ኮንካ ብዙም ትቆፃፀሮ ኣይኮነን ህዝባዊ ቃልሲ መስርሕ እዩ ፕሮሰስ ብናትካ ተሳትፎ እና ማዕበል ዝኸይድ መስርሕ እዩ ኣብ እዚ ብርጌና ሓመዱ መራሕቲ ክህልዎ ግድን እዩ ንሱ ከዓ ግንባር እዩ ነቢሩን ኣሎን ፀረ እዚ ግንባር እንተኾንካ ዘዛር የብልካን እንተዘይኮነ እዞም ኣብ ባይታ ወሪዶም ዘለዉ ክሳብ ዝቕህሙ ወይ እውን ናብ ዝሓሸ ደረጃ ክሳብ ዝሰጋገሩ ምትሕብባሮም ምርጫ ኣይኮነን እንታይ ደኣ ግቡእና እዩ ቃልሲ ሶራ መራሒ ዝኸውን እሞ ዘዕውት ሓፋሽ ህዝቢ ተኣኪቡ ዝመረፆ ኣይኮነን ብናቶም ተበግሶ ኣነ ሕራይ ዝብል ውፉይ መራሕቲ ክህሉ እዩ እቲ ግድነት እዞም ንሕና ኣለናልካ ኢሎም ንኢትዮጵያ ዝወረዱ ድማ ንሳቶም እዮም ፈቲኹም ዶ ንጉስ ትምርቑ ካብኦም ዝሓሹ ክሳብ ዘይረኸብና ምስኦም ምጉዓዝ ኣብ ምዕራዩ ተራ ክንፃወት ወሳኒ ይኸውን ነዛ ስራሕ ዘቃላጥፍ ውልቀ ሰባት ጉጅለታት ምትብባዕ ምሕጋዝን እዩ ዘድሊ ንፍና እውን ተዓዘብቲ ተላኣኽቲ ከይኮንና ንቐፌታን ኣለይትን ብምዃን ፀቕቲ ምግባር ኣገዳሲ እዩ ናይ ሓርነት ቃልሲ እሞ ምስ ህግደፍ ጨካን ኣብ ውሽጥን ኣብ ግዳምን ንኤርትራ ዘፅንት ዘሎ ቃልሲ ተሓናነቕ እዩ ኣብ ኩሉ ከይወዓልካ
ዝኾነ ሓለታዊ ተርእዮ ምስ ዝመጽእ ሸውሃትካ ንኸተርዊ ናይ በልናዶ ተዓዘብናዶ ዓሻ ኣይኮንኩን ገንዘበይ ዝኸፍል እናበልካ ምውጥዋጥ ዕንቅፋት እዩ ስለ ዝኾነ ሱቕ ጥዑም እዩ ዝበሃል ኢሳያስ ክቡራት ተኸታተልቲ ድምፂ ህዝቢ ኤርትራ ከመይ ቀኒኹም ሕጂ እውን እቲ ከም ዝትሪኦ ዘለኹም ዚ ፖስተር ካሚንግ ሱን ዝብል ዘሎ ዲስካሽን ካረንት ሲቹዌሽን ኦፍ ኢቢአርኤፍ እቲ ብሉ ሙቭመንት ማለት እዩ ኣብ ኢትዮጵያ ከምዚ ንሰምዖ ዘለና እዚ ከምዚ ኢሉ እዚ ከምዚ ኢሉ እሲሩ ገለ እሲሩ ገለ ወፂኡ ገለ ንሰማዕ ኣለና ማለት እዩ ብዙሕ ኤቪደንስ ዘለዎ ነገር ኣይኮነን ሓደ ንሕና ንኣምነሉ ኣብ ኢትዮጵያ እቲ ክኣስር ዝኽእል ክፈትሕ ዝኽእል እቲ ኣብኡ ዘሎ ስርዓት ማለት እዩ ስርዓት ዓብዪ ከምኡ ክገብር ይኽእል እንተኾነ ከዓኒ ብዙሕ ኮራፕሽንን ገለታትን ክህሉ ስለ ዝኽእል ገለገለ ሰባት ውልቀ ሰባት ገንዘብ ሂቦም ምናልባት ነቶም ሴኪሪቲ ገይሮም ክእስሩ ይኽእሉ ዝብል እምነት ኣለና ማለት እዩ እዚ ኮይኑ ማለት ግን ነቲ ግንባር ኩሉ ከምኡ ገይሩ ኢልና ክንግምግሞ ወይ ድማኒ ክንውድኦ ኮንክሉዥን ክንብ ኣይንኽእልን ኢና ንብል ዘለና ስለዚ ከምኡ ስለ ዝኾነ ሓውና ኢሳያስ ታሪኹ ትፈልጥዎ ኢኹም ነፃነት ዘምፀአ ሓውና እዩ ምሉእ መዋእሉ ተቓሊሱ ንዓዲ ተቓሊሱ ኣትዩ ኣብኡ ድማኒ እቲ ዝተቓለሰሉ ዝተኸድዐ ቃልሲ ክሳብ ሕጂ ከይዕረፈ ይቃለስ ኣሎ ማለት እዩ ካብቲ ዓዲ ነታ ዓዲ ገዲፍሎም ንዩናይትድ ስቴትስ መፅኡ ኣብዚ እውን ኣርኪቡ ዝኩሉ ግዜ ዘጥፍእሉ ኣርኪቡ ነርስ ኮይኑስ ሰሪሑስ እቲ እዚ ኩሉ ዝገብሮ ነበረ እቲ ቀደም ነቲ ሃገር ዝሃቦ ዘማዕበሎ ፍልጠት ማለት እዩ ኣብኡ ፓራሜዲክ ኮይኑ ዝሰርሕ ነይሩ ከም ሓኪም ሓጋጋዚ ሓኪም ኮይኑ ዝሰርሐ ሓውና ተጋዳላይ ኢሳያስ ማትያስ ስእሉ ይበሃል ማለት እዩ ሕጂ ኣብ ዩናይትድ ስቴትስ ዝቕመጥ ከም ትፈልጥዎ ድማኒ ርኢቱ ዝዛረብ ከይፈርሐ ደፋር ርኢቱ ዝዛረብ ሓውና ስለ ዝኾነ ኣብዚ ዘሎ ኩነታት ኣንፂና ክነዛረቦ ስለ ዝኾንና ላይፍ ንወፅእ ስለ ዝኾንና ኩልኩም ክትከታተሉና ንዕድም እዚ እምበር ወርቃዊ ምዕዶ ኢሳያስ ወልደ ሚካኤል ማትያስ ከነንብበልኩም ኢና ሎማዓንቲ ብኢሜይል ዝሰደዶ ማለት እዩ ምስቲ ዝመፅእ ኢንተርቪው ናቱ ንሱ ተታሒዙ ዝኸይድ ቃልሲ ኣዴኻ ከም ዝሰደድትካ ዘይኮነ ብማዕዶ ኮንካ ብዙም ትቆፃፀሮ ኣይኮነን ህዝባዊ ቃልሲ መስርሕ እዩ ፕሮሰስ ብናትካ ተሳትፎ እና ማዕበል ዝኸይድ መስርሕ እዩ እዚ ብርጌና ሓመዱ መራሕቲ ክህልዎ ግድን እዩ ንሱ ከዓ ግንባር እዩ ነቢሩን ኣሎን ፀረ እዚ ግንባር እንተኾንካ ዘዛረብ የብልካን እንተዘይኮነ እዞም ኣብ ባይታ ወሪዶም ዘለዉ ክሳብ ዝቕህሙ ወይ እውን ናብ ዝሓሸ ደረጃ ክሳብ ዝሰጋገሩ ምትሕብባሮም ብርጫ ኣይኮነን እንታይ ዳ ግቡእና እዩ ቃልሲ ሶራ መራሒ ዝኸውን እሞ ዘዕውት ሓፋሽ ህዝቢ ተኣኪቡ ዝመረፆ ኣይኮነን ብናቶም ተበግሶ ኣነ ሕራይ ዝብል ውፉይ መራሕቲ ክህሉ እዩ እቲ ግድነት እዞም ንሕና ኣለናልካ ኢሎም ንኢትዮጵያ ዝወረዱ ድማ ንሳቶም እዮም ፈቲኹም ዶ ንጉስ ትምርቑ ካብኦም ዝሓሹ ክሳብ ዘይረኸብና ምስኦም ምጉዓዝ ኣብ ምዕራዩ ተራ ክንፃወት ወሳኒ ይኸውን ነዛ ስራሕ ዘቃላጥፍ ውልቀ ሰባት ጉጅለታት ምትብባዕ ምሕርጋዝን እዩ ዘድሊ ንፍና እውን ተዓዘብቲ ተላኣኽቲ ከይኮንና ንቐፌታን ኣለይትን ብምዃን ፀቕቲ ምግባር ኣገዳሲ እዩ ናይ ሓርነት ቃልሲ እሞ ምስ ህግደፍ ጠካን
أوشتن أبقدامن نيرتا زتصند زولو قالسي تحانانق እዩ ኩሉ ኣብ ኩሉ ከይወዓልካ ዝኾነ ሓለታዊ ተርእዮ ምስ ዝመፅእ ሸውሃትካ ንኸተርዊ ናይ በልናዶ ተዓዘብናዶ ዓሻ ኣይኮንኩን ገንዘበይ ዝኸፍል እናበልካ ምውጥዋጥ ዕንቅፋት እዩ ስለ ዝኾነ ሱቕ ጥዑም እዩ ዝበሃል ኢሳያስ كورات تغالطتي دمص حزب ኤርትራ ከመይ ቀኒኹም ሕጂ እውን እቲ ከም ዝትሪኦ ዘለኹም ዚ ፖስተር coming soon ዝብል ዘሎ discussion current situation of EBRF እቲ blue movement ማለት እዩ ኣብ ኢትዮጵያ ከምዚ ንሰምዖ ዘለና እዚ ከምዚ ኢሉ እዚ ከምዚ ኢሉ እሲሩ ገለ እሲሩ ገለ ወፂኡ ገለ ንሰምዕ ኣለና ማለት እዩ ብዙሕ ኤቪደንስ ዘለዎ ነገር ኣይኮነን ሓደ ንሕና ንኣምነሉ ኣብ ኢትዮጵያ እቲ ከኣስር ዝኽእል ክፈትሕ ዝኽእል እቲ ኣብኡ ዘሎ ስርዓት ማለት እዩ ስርዓት ዓብዪ ከምኡ ክገብር ይኽእል እንተኾነ ከዓኒ ብዙሕ ኮራፕሽንን ገለታትን ክህሉ ስለ ዝኽእል ገለገለ ሰባት ውልቀ ሰባት ገንዘብ ሂቦም ምናልባት ነቶም ሴኪሪቲ ገይሮም ክእስሩ ይኽእሉ ዝብል እምነት ኣለና ማለት እዩ እዚ ኮይኑ ማለት ግን ነቲ ግንባር ኩልኹም ገይሩ ኢልና ክንግምግሞ ወይ ድማኒ ክንውድኦ ኮንክሉዥን ክንብ ኣይንኽእልን ኢና ንብል ዘለና ስለዚ ከምኡ ስለ ዝኾነ ሓውና ኢሳያስ ታሪኹ ትፈልጥዎ ኢኹም ነፃነት ዘምፀ ሓውና እዩ ምሉእ መዋእሉ ተቓሊሱ ንዓዲ ተቓሊሱ ኣትዩ ኣብኡ ድማኒ እቲ ዝተቓለሰሉ ዝተኸድዐ ቃልሲ ክሳብ ሕጂ ከይዕረፈ ይቃለስ ኣሎ ማለት እዩ ካብቲ ዓዲ ነታ ዓዲ ገዲፍሎም ንዩናይትድ ስቴትስ መፅኡ ኣብዚ እውን ኣርኪቡ ዝኩሉ ግዜ ዘጥፍእሉ ኣርኪቡ ነርስ ኮይኑስ ሰሪሑስ እቲ እዚ ኩሉ ዝገብሮ ነበረ እቲ ቀደም ነቲ ሃገር ዝሃቦ ዘማዕበሎ ፍልጠት ማለት እዩ ኣብኡ ፓራሜዲክ ኮይኑ ዝሰርሕ ነይሩ ከም ሓኪም ሓጋጋዚ ሓኪም ኮይኑ ዝሰርሐ ሓውና ተጋዳላይ ኢሳያስ ማትያስ ስእሉ ይበሃል ማለት እዩ ሕጂ ኣብ ዩናይትድ ስቴትስ ዝቕመጥ ከም ትፈልጥዎ ድማኒ ርኢቱ ዝዛረብ ከይፈርሐ ደፋር ርኢቱ ዝዛረብ ሓውና ስለ ዝኾነ ኣብዚ ዘሎ ኩነታት ኣንፂና ክነዛረቦ ስለ ዝኾና ላይፍ ንወፅእ ስለ ዝኾና ኩልኩም ክትከታተሉና ንዕድም እዚ እምበር ወርቃዊ ምዕዶ ኢሳያስ ወልደ ሚካኤል ማትያስ ከነንብበልኩም ኢና ሎማዓንቲ ብኢሜይል ዝሰደዶ ማለት እዩ ምስቲ ዝመፅእ ኢንተርቪው ናቱ ንሱ ተታሒዙ ዝኸይድ ቃልሲ ኣዴኻ ከም ዝሰደድትካ ዘይኮነ ብማዕዶ ኮንካ ብዙም ትቆፃፀሮ ኣይኮነን ህዝባዊ ቃልሲ መስርሕ እዩ ፕሮሰስ ብናትካ ተሳትፎ እና ማዕበል ዝኸይድ መስርሕ እዩ እዚ ብርጌና ሓመዱ መራሕቲ ክህልዎ ግድን እዩ ንሱ ከዓ ግንባር እዩ ነቢሩን ኣሎን ፀረ እዚ ግንባር እንተኾንካ ዘዛረብ የብልካን እንተዘይኮነ እዞም ኣብ ባይታ ወሪዶም ዘለዉ ክሳብ ዝቕህሙ ወይ እውን ናብ ዝሓሸ ደረጃ ክሳብ ዝሰጋገሩ ምትሕብባሮም ምርጫ ኣይኮነን እንታይ ዳ ግቡእና እዩ ቃልሲ ሶራ መራሒ ዝኸውን እሞ ዘዕውት ሓፋሽ ህዝቢ ተኣኪቡ ዝመረፆ ኣይኮነን ብናቶም ተበግሶ ኣነ ሕራይ ዝብል ውፉይ መራሕቲ ክህሉ እዩ እቲ ግድነት እዞም ንሕና ኣለናልካ ኢሎም ንኢትዮጵያ ዝወረዱ ድማ ንሳቶም እዮም ፈቲኹም ዶ ንጉስ ትምርቑ ካብኦም ዝሓሹ ክሳብ ዘይረኸብና ምስኦም ምጉዓዝ ኣብ ምዕራዩ ተራ ክንፃወት ወሳኒ ይኸውን ነዛ ስራሕ ዘቃላጥፍ ውልቀ ሰባት ጉጅለታት ምትብባዕ ምሕጋዝን እዩ ዘድሊ ንፍና
وانت عزبتي طلع أختي كيكونا نقفيتان عليتن ومخان صغتي مقبار أقداسيو نحارنت قالسي أمو مسخدف أكان أوشتن أبقدامن نيرتا زتصنت زولو قالسي تحانا نقيو كله كيو عالكا زخونة فالتاوي تريو مس متس شوهاتكا نفتروي ناي لنادو تعزمنادو عشاء يكون ገንዘበይ ዝኸፍል እናበልካ ምውጥዋጥ ዕንቅፋት እዩ ስለ ዝኾነ ሱቕ ጥዑም እዩ ዝበሃል ኢሳያስ ኩራት ተኸታተልቲ ድምፂ ህዝቢ ኤርትራ ከመይ ቀኒኹም ሕጂ እውን እቲ ከም ዝትሪኦ ዘለኹም ዚ ፖስተር ካሚንግ ሱን ዝብል ዘሎ ዲስካሽን current situation of EBRF እቲ blue movement ማለት እዩ ኣብ ኢትዮጵያ ከምዚ ንሰምዖ ዘለና እዚ ከምዚ ኢሉ እዚ ከምዚ ኢሉ እሲሩ ገለ እሲሩ ገለ ወፂኡ ገለ ንሰማዕ ኣለና ማለት እዩ ብዙሕ ኤቪደንስ ዘለዎ ነገር ኣይኮነን ሓደ ንሕና ንኣምነሉ ኣብ ኢትዮጵያ እቲ ክኣስር ዝኽእል ክፈትሕ ዝኽእል እቲ ኣብኡ ዘሎ ስርዓት ማለት እዩ ስርዓት ዓብዪ ከምኡ ክገብር ይኽእል እንተኾነ ኸዓኒ ብዙሕ ኮራፕሽንን ገለታትን ክህሉ ስለ ዝኽእል ገለገለ ሰባት ውልቀ ሰባት ገንዘብ ሂቦም ምናልባት ነቶም ሴኪሪቲ ገይሮም ክእስሩ ይኽእሉ ዝብል እምነት ኣለና ማለት እዩ እዚ ኮይኑ ማለት ግን ነቲ ግንባር ኩሉ ከምኡ ገይሩ ኢልና ክንግምግሞ ወይ ድማኒ ክንውድኦ ኮንክሉዥን ክንብ ኣይንኽእልን ኢና ንብል ዘለና ስለዚ ከምኡ ስለ ዝኾነ ሓውና ኢሳያስ ታሪኹ ትፈልጥዎ ኢኹም ነፃነት ዘምፀ ሓውና እዩ ምሉእ መዋእሉ ተቓሊሱ ንዓዲ ተቓሊሱ ኣትዩ ኣብኡ ድማኒ እቲ ዝተቓለሰሉ ዝተኸድዐ ቃልሲ ክሳብ ሕጂ ከይዕረፈ ይቃለስ ኣሎ ማለት እዩ ካብቲ ዓዲ ነታ ዓዲ ገዲፍሎም ንዩናይትድ ስቴትስ መፅዩ ኣብዚ እውን ኣርኪቡ ዝኩሉ ግዜ ዘጥፍኡሉ ኣርኪቡ ነርስ ኮይኑስ ሰሪሑስ እቲ እዚ ኩሉ ዝገብሮ ነበረ እቲ ቀደም ነቲ ሃገር ዝሃቦ ዘማዕበሎ ፍልጠት ማለት እዩ ኣብኡ ፓራሜዲክ ኮይኑ ዝሰርሕ ነይሩ ከም ሓኪም ሓጋጋዚ ሓኪም ኮይኑ ዝሰርሐ ኣብኡና ተጋዳላይ ኢሳያስ ማትያስ ስእሉ ይበሃል ማለት እዩ ሕጂ ኣብ ዩናይትድ ስቴትስ ዝቕመጥ ከም ትፈልጥዎ ድማኒ ርኢቱ ዝዛረብ ከይፈርሐ ደፋር ርኢቱ ዝዛረብ ሓውና ስለ ዝኾነ ኣብዚ ዘሎ ኩነታት ኣንፂና ክነዛረቦ ስለ ዝኾና ላይፍ ንወፅእ ስለ ዝኾና ኩልኩም ክትከታተሉና ንዕድም እዚ እምበር ወርቃዊ ምዕዶ ኢሳያስ ወልደ ሚካኤል ማትያስ ከነንብበልኩም ኢና ሎማ ኣንቲ ብኢሜይል ዝሰደዶ ማለት እዩ ምስቲ ዝመፅእ ኢንተርቪው ናቱ ንሱ ተታሒዙ ዝኸይድ ቃልሲ ኣዴኻ ከም ዝሰደድትካ ዘይኮነ ብማዕዶ ኮንካ ብዙም ትቆፃፀሮ ኣይኮነን ህዝባዊ ቃልሲ መስርሕ እዩ ፕሮሰስ ብናትካ ተሳትፎ እና ማዕበል ዝኸይድ መስርሕ እዩ ኣብ እዚ ብርጌና ሓመዱ መራሕቲ ክህልዎ ግድን እዩ ንሱ ከዓ ግንባር እዩ ነቢሩን ኣሎን ፀረ እዚ ግንባር እንተኾንካ ዘዛር የብልካን እንተዘይኮነ እዞም ኣብ ባይታ ወሪዶም ዘለዉ ክሳብ ዝቕህሙ ወይ እውን ናብ ዝሓሸ ደረጃ ክሳብ ዝሰጋገሩ ምትሕብባሮም ምርጫ ኣይኮነን እንታይ ዳ ግቡእና እዩ ቃልሲ ሶራ መራሒ ዝኸውን እሞ ዘዕውት ሓፋሽ ህዝቢ ተኣኪቡ ዝመረፆ ኣይኮነን ብናቶም ተበግሶ ኣነ ሕራይ ዝብል ውፉይ መራሕቲ ክህሉ እዩ እቲ ግድነት እዞም ንሕና ኣለናልካ ኢሎም ንኢትዮጵያ ዝወረዱ ድማ ንሳቶም እዮም ፈቲኹም ዶ ንጉስ ትምርቑ ካብኦም ዝሓሹ ክሳብ ዘይረኸብና ምስኦም ምጉዓዝ ኣብ ምዕራዩ ተራ ክንፃወት ወሳኒ ይኸውን
نزا سراح نزا قالاطيف ولقى سبات كجلتات متبع محركازني زدلي الفنا وانت عزبتي طلع اختي كيكونا نقفيتان عليتن ومخان صغتي مقبار اقداسيو نحارنت قالسي امو مسخدف اكان اوشتن ابقدامن نيرتا زتصنت زولو قالسي تحانانقيو كله كيوعالكا زخونه حالتاوي تريو مس متص شوهاتكا نختروي ناي دلنادو تعزمنادو عشاء يكون ገንዘበይ ዝኸፍል እናበልካ ምውጥዋጥ ዕንቅፋት እዩ ስለ ዝኾነ ሱቕ ጥዑም እዩ ዝበሃል ኢሳያስ ኩራት ተኸታተልቲ ድምፂ ህዝቢ ኤርትራ ከመይ ቀኒኹም ሕጂ እውን እቲ ከም ዝትሪኦ ዘለኹም ዚ ፖስተር ካሚንግ ሱን ዝብል ዘሎ ዲስካሽን current situation of EBRF እቲ ብሉ ሙቭመንት ማለት እዩ ኣብ ኢትዮጵያ ከምዚ ንሰምዖ ዘለና እዚ ከምዚ ኢሉ እዚ ከምዚ ኢሉ እሲሩ ገለ እሲሩ ገለ ወፂኡ ገለ ንሰማዕ ኣለና ማለት እዩ ብዙሕ ኤቪደንስ ዘለዎ ነገር ኣይኮነን ሓደ ንሕና ንኣምነሉ ኣብ ኢትዮጵያ እቲ ከኣስር ዝኽእል ክፈትሕ ዝኽእል እቲ ኣብኡ ዘሎ ስርዓት ማለት እዩ ስርዓት ዓብዪ ከምኡ ክገብር ይኽእል እንተኾነ ከዓኒ ብዙሕ ኮራፕሽንን ገለታትን ክህሉ ስለ ዝኽእል ገለገለ ሰባት ውልቀ ሰባት ገንዘብ ሂቦም ምናልባት ነቶም ሴኪሪቲ ገይሮም ክእስሩ ይኽእሉ ዝብል እምነት ኣለና ማለት እዩ እዚ ኮይኑ ማለት ግን ነቲ ግንባር ኩልኹም ገይሩ ኢልና ክንግምግሞ ወይ ድማኒ ክንውድኦ ኮንክሉዥን ክንብ ኣይንኽእልን ኢና ንብል ዘለና ስለዚ ከምኡ ስለ ዝኾነ ሓውና ኢሳያስ ታሪኹ ትፈልጥዎ ኢኹም ነፃነት ዘምፀ ሓውና እዩ ምሉእ መዋዕሉ ተቓሊሱ ንዓዲ ተቓሊሱ ኣትዩ ኣብኡ ድማኒ እቲ ዝተቓለሰሉ ዝተኸድዐ ቃልሲ ክሳብ ሕጂ ከይዕረፈ ይቃለስ ኣሎ ማለት እዩ ካብቲ ዓዲ ነታ ዓዲ ገዲፍሎም ንዩናይትድ ስቴትስ መፅኡ ኣብዚ እውን ኣርኪቡ ዝኩሉ ግዜ ዘጥፍእሉ ኣርኪቡ ነርስ ኮይኑስ ሰሪሑስ እቲ እዚ ኩሉ ዝገብሮ ነበረ እቲ ቀደም ነቲ ሃገር ዝሃቦ ዘማዕበሎ ፍልጠት ማለት እዩ ኣብኡ ፓራሜዲክ ኮይኑ ዝሰርሕ ነይሩ ከም ሓኪም ሓጋጋዚ ሓኪም ኮይኑ ዝሰርሐ ሓውና ተጋዳላይ ኢሳያስ ማትያስ ስእሉ ይበሃል ማለት እዩ ሕጂ ኣብ ዩናይትድ ስቴትስ ዝቕመጥ ከም ትፈልጥዎ ድማኒ ርኢቱ ዝዛረብ ከይፈርሐ ደፋር ርኢቱ ዝዛረብ ሓውና ስለ ዝኾነ ኣብዚ ዘሎ ኩነታት ኣንፂና ክነዛረቦ ስለ ዝኾንና ላይፍ ንወፅእ ስለ ዝኾንና ኩልኩም ክትከታተሉና ንዕድም እዚ እምበር ወርቃዊ ምዕዶ ኢሳያስ ወልደ ሚካኤል ማትያስ ከነንብበልኩም ኢና ሎማ ኣንቲ ብኢሜይል ዝሰደዶ ማለት እዩ ምስቲ ዝመፅእ ኢንተርቪው ናቱ ንሱ ተታሒዙ ዝኸይድ ቃልሲ ኣዴኻ ከም ዝሰደድትካ ዘይኮነ ብማዕዶ ኮንካ ብዙም ትቆፃፀሮ ኣይኮነን ህዝባዊ ቃልሲ መስርሕ እዩ ፕሮሰስ ብናትካ ተሳትፎ እና ማዕበል ዝኸይድ መስርሕ እዩ እዚ ብርጌና ሓመዱ መራሕቲ ክህልዎ ግድን እዩ ንሱ ከዓ ግንባር እዩ ነቢሩን ኣሎን ፀረ እዚ ግንባር እንተኾንካ ዝዛረብ የብልካን እንተዘይኮነ እዞም ኣብ ባይታ ወሪዶም ዘለዉ ክሳብ ዝቕህሙ ወይ እውን ናብ ዝሓሸ ደረጃ ክሳብ ዝሰጋገሩ ምትሕብባሮም ምርጫ ኣይኮነን እንታይ ዳ ግቡእና እዩ ቃልሲ ሶራ መራሒ ዝኸውን እሞ ዘዕውት ሓፋሽ ህዝቢ ተኣኪቡ ዝመረፆ ኣይኮነን ብናቶም ተበግሶ ኣነ ሕራይ ዝብል ውፉይ መራሕቲ ክህሉ እዩ እቲ ግድነት እዞም ንሕና ኣለናልካ ኢሎም ንኢትዮጵያ ዝወረዱ ድማ ንሳቶም እዮም ፈቲኹም ዶ ንጉስ ትምርቑ
ካብኦም ዝሓሹ ክሳብ ዘይረኸብና ምስኦም ምጉዓዝ ኣብ ምዕራዩ ተራ ክንፃወት ወሳኒ ይኸውን ነዛ ስራሕ ዘቃላጥፍ ውልቀ ሰባት ጉጅለታት ምትብባዕ ምሕጋዝን እዩ ዘድሊ ንፍና እውን ተዓዘብቲ ተላኣኽቲ ከይኮንና ንቐፌታን ኣለይትን ብምዃን ፀቕቲ ምግባር ኣገዳሲ እዩ ናይ ሓርነት ቃልሲ እሞ ምስ ህግደፍ ጠካን ኣብ ውሽጥን ኣብ ግዳምን ንኤርትራ ዘፅንት ዘሎ ቃልሲ ተሓናነቕ እዩ ኣብ ኩሉ ከይወዓልካ ዝኾነ ቃልታዊ ተርእዮ ምስ ዝመፅእ ሸውሃትካ ንኸተርዊ ናይ በልናዶ ተዓዘብናዶ ዓሻ ኣይኮንኩን ገንዘበይ ዝኸፍል እናበልካ ምውጥዋጥ ዕንቅፋት እዩ ስለ ዝኾነ ሱቕ ጥዑም እዩ ዝበሃል ኢሳያስ ኩራት ተኸታተልቲ ድምፂ ህዝቢ ኤርትራ ከመይ ቀኒኹም ሕጂ እውን እቲ ከም ዝትሪኦ ዘለኹም ዚ ፖስተር ካሚንግ ሱን ዝብል ዘሎ ዲስካሽን ካረንት ሲቹዌሽን ኦፍ ኢቢአርኤፍ እቲ ብሉ ሙቭመንት ማለት እዩ ኣብ ኢትዮጵያ ከምዚ ንሰምዖ ዘለና እዚ ከምዚ ኢሉ እዚ ከምዚ ኢሉ እሲሩ ገለ እሲሩ ገለ ወፂኡ ገለ ንሰማዕ ኣለና ማለት እዩ ብዙሕ ኤቪደንስ ዘለዎ ነገር ኣይኮነን ሓደ ንሕና ንኣምነሉ ኣብ ኢትዮጵያ እቲ ክኣስር ዝኽእል ክፈትሕ ዝኽእል እቲ ኣብኡ ዘሎ ስርዓት ማለት እዩ ስርዓት ዓብዪ ከምኡ ክገብር ይኽእል እንተኾነ ከዓኒ ብዙሕ ኮራፕሽንን ገለታትን ክህሉ ስለ ዝኽእል ገለገለ ሰባት ውልቀ ሰባት ገንዘብ ሂቦም ምናልባት ነቶም ሴኪሪቲ ገይሮም ክእስሩ ይኽእሉ ዝብል እምነት ኣለና ማለት እዩ እዚ ኮይኑ ማለት ግን ነቲ ግንባር ኩሉ ከምኡ ገይሩ ኢልና ክንግምግሞ ወይ ድማኒ ክንውድኦ ኮንክሉዥን ክንብ ኣይንኽእልን ኢና ንብል ዘለና ስለዚ ከምኡ ስለ ዝኾነ ሓውና ኢሳያስ ታሪኹ ትፈልጥዎ ኢኹም ነፃነት ዘምፀ ሓውና እዩ ምሉእ መዋእሉ ተቓሊሱ ንዓዲ ተቓሊሱ ኣትዩ ኣብኡ ድማኒ እቲ ዝተቓለሰሉ ዝተኸድዐ ቃልሲ ክሳብ ሕጂ ከይዕረፈ ይቃለስ ኣሎ ማለት እዩ ካብቲ ዓዲ ነታ ዓዲ ገዲፍሎም ንዩናይትድ ስቴትስ መፅኡ ኣብዚ እውን ኣርኪቡ ዝኩሉ ግዜ ዘጥፍኡሉ ኣርኪቡ ነርስ ኮይኑስ ሰሪሑስ እቲ እዚ ኩሉ ዝገብሮ ነበረ እቲ ቀደም ነቲ ሃገር ዝሃቦ ዘማዕበሎ ፍልጠት ማለት እዩ ኣብኡ ፓራሜዲክ ኮይኑ ዝሰርሕ ነይሩ ከም ሓኪም ሓጋጋዚ ሓኪም ኮይኑ ዝሰርሐ ሓውና ተጋዳላይ ኢሳያስ ማትያስ ስእሉ ይበሃል ማለት እዩ ሕጂ ኣብ ዩናይትድ ስቴትስ ዝቕመጥ ከም ትፈልጥዎ ድማኒ ርኢቱ ዝዛረብ ከይፈርሐ ደፋር ርኢቱ ዝዛረብ ሓውና ስለ ዝኾነ ኣብዚ ዘሎ ኩነታት ኣንፂና ክነዛረቦ ስለ ዝኾንና ላይፍ ንወፅእ ስለ ዝኾንና ኩልኩም ክትከታተሉና ንዕድም እዚ እምበር ወርቃዊ ምዕዶ ኢሳያስ ወልደ ሚካኤል ማትያስ ከነንብበልኩም ኢና ሎሚ ዓንቲ ብኢሜይል ዝሰደዶ ማለት እዩ ምስቲ ዝመፅእ ኢንተርቪው ናቱ ንሱ ተታሒዙ ዝኸይድ ቃልሲ ኣዴኻ ከም ዝሰደድትካ ዘይኮነ ብማዕዶ ኮንካ ብዙም ትቆፃፀሮ ኣይኮነን ህዝባዊ ቃልሲ መስርሕ እዩ ፕሮሰስ ብናትካ ተሳትፎ እና ማዕበል ዝኸይድ መስርሕ እዩ እዚ ብርጌና ሓመዱ መራሕቲ ክህልዎ ግድን እዩ ንሱ ከዓ ግንባር እዩ ነቢሩን ኣሎን ፀረ እዚ ግንባር እንተኾንካ ዘዛር የብልካን እንተዘይኮነ እዞም ኣብ ባይታ ወሪዶም ዘለዉ ክሳብ ዝቕህሙ ወይ እውን ናብ ዝሓሸ ደረጃ ክሳብ ዝሰጋገሩ ምትሕብባሮም ምርጫ ኣይኮነን እንታይ ደኣ ግቡእና እዩ ቃልሲ ሶውራ መራሒ ዝኸውን እሞ ዘዕውት ሓፋሽ ህዝቢ ተኣኪቡ ዝመረፆ ኣይኮነን ብናቶም ተበግሶ ኣነ ሕራይ ዝብል ውፉይ መራሕቲ ክህሉ እዩ እቲ ግድነት
እዞም ንሕና ኣለናልካ ኢሎም ንኢትዮጵያ ዝበረዱ ድማ ንሳቶም እዮም ፈቲኹም ዶ ንጉስ ትምርቑ ካብኦም ዝሓሹ ክሳብ ዘይረኸብና ምስኦም ምጉዓዝ ኣብ ምዕራዩ ተራ ክንፃወት ወሳኒ ይኸውን ነዛ ስራሕ ዘቃላጥፍ ውልቀ ሰባት ጉጅለታት ምትብባዕ ምሕጋዝን እዩ ዘድሊ ንፍና እውን ተዓዘብቲ ተላኣኽቲ ከይኮንና ንቐፌታን ኣለይትን ብምዃን ፀቕቲ ምግባር ኣገዳሲ እዩ ናይ ሓርነት ቃልሲ እሞ ምስ ህግደፍ ጨካን ኣብ ውሽጥን ኣብ ግዳምን ንኤርትራ ዘፅንት ዘሎ ቃልሲ ተሓናነቕ እዩ ኣብ ኩሉ ከይወዓልካ ዝኾነ ቃልታዊ ተርእዮ ምስ መፅእ ሸውሃትካ ንኸተርዊ ናይ በልናዶ ተዓዘብናዶ ዓሻ ኣይኮንኩን ገንዘበይ ዝኸፍል እናበልካ ምውጥዋጥ ዕንቅፋት እዩ ስለ ዝኾነ ሱቕ ጥዑም እዩ ዝበሃል ኢሳያስ ኩራት ተኸታተልቲ ድምፂ ህዝቢ ኤርትራ ከመይ ቀኒኹም ሕጂ እውን እቲ ከም ዝትሪኦ ዘለኹም ዚ ፖስተር ካሚንግ ሱን ዝብል ዘሎ ዲስካሽን ካረንት ሲቹዌሽን ኦፍ ኢቢአርኤፍ እቲ ብሉ ሙቭመንት ማለት እዩ ኣብ ኢትዮጵያ ከምዚ ንሰምዖ ዘለና እዚ ከምዚ ኢሉ እዚ ከምዚ ኢሉ እሲሩ ገለ እሲሩ ገለ ወፂኡ ገለ ንሰማዕ ኣለና ማለት እዩ ብዙሕ ኤቪደንስ ዘለዎ ነገር ኣይኮነን ሓደ ንሕና ንኣምነሉ ኣብ ኢትዮጵያ እቲ ክኣስር ዝኽእል ክፈትሕ ዝኽእል እቲ ኣብኡ ዘሎ ስርዓት ማለት እዩ ስርዓት ዓብዪ ከምኡ ክገብር ይኽእል እንተኾነ ከዓኒ ብዙሕ ኮራፕሽንን ገለታትን ክህሉ ስለ ዝኽእል ገለገለ ሰባት ውልቀ ሰባት ገንዘብ ሂቦም ምናልባት ነቶም ሴኪሪቲ ገይሮም ክእስሩ ይኽእሉ ዝብል እምነት ኣለና ማለት እዩ እዚ ኮይኑ ማለት ግን ነቲ ግንባር ኩሉ ከምኡ ገይሩ ኢልና ክንግምግሞ ወይ ድማኒ ክንውድኦ ኮንክሉዥን ክንህብ ኣይንኽእልን ኢና ንብል ዘለና ስለዚ ከምኡ ስለ ዝኾነ ሓውና ኢሳያስ ታሪኹ ትፈልጥዎ ኢኹም ነፃነት ዘምፀአ ሓውና እዩ ምሉእ መዋእሉ ተቓሊሱ ንዓዲ ተቓሊሱ ኣትዩ ኣብኡ ድማኒ እቲ ዝተቓለሰሉ ዝተኸድዐ ቃልሲ ክሳብ ሕጂ ከይዕረፈ ይቃለስ ኣሎ ማለት እዩ ካብቲ ዓዲ ነታ ዓዲ ገዲፍሎም ንዩናይትድ ስቴትስ መፅኡ ኣብዚ እውን ኣርኪቡ ዝኩሉ ግዜ ዘጥፍእሉ ኣርኪቡ ነርስ ኮይኑስ ሰሪሑስ እቲ እዚ ኩሉ ዝገብሮ ነበረ እቲ ቀደም ነቲ ሃገር ዝሃቦ ዘማዕበሎ ፍልጠት ማለት እዩ ኣብኡ ፓራሜዲክ ኮይኑ ዝሰርሕ ነይሩ ከም ሓኪም ሓጋጋዚ ሓኪም ኮይኑ ዝሰርሐ ሓውና ተጋዳላይ ኢሳያስ ማትያስ ስእሉ ይበሃል ማለት እዩ ሕጂ ኣብ ዩናይትድ ስቴትስ ዝቕመጥ ከም ትፈልጥዎ ድማኒ ርኢቱ ዝዛረብ ከይፈርሐ ደፋር ርኢቱ ዝዛረብ ሓውና ስለ ዝኾነ ኣብዚ ዘሎ ኩነታት ኣንፂና ክነዛረቦ ስለ ዝኾንና ላይፍ ንወፅእ ስለ ዝኾንና ኩልኩም ክትከታተሉና ንዕድም እዚ እምበር ወርቃዊ ምዕዶ ኢሳያስ ወልደ ሚካኤል ማትያስ ከነንብበልኩም ኢና ሎሚ ዓንቲ ብኢሜይል ዝሰደዶ ማለት እዩ ምስቲ ዝመፅእ ኢንተርቪው ናቱ ንሱ ተታሒዙ ዝኸይድ ቃልሲ ኣዴኻ ከም ዝሰደደትካ ዘይኮነ ብማዕዶ ኮንካ ብዙም ትቆፃፀሮ ኣይኮነን ህዝባዊ ቃልሲ መስርሕ እዩ ፕሮሰስ ብናትካ ተሳትፎ እና ማዕበል ዝኸይድ መስርሕ እዩ እዚ ብርጌና ሓመዱ መራሕቲ ክህልዎ ግድን እዩ ንሱ ከዓ ግንባር እዩ ነቢሩን ኣሎን ፀረ እዚ ግንባር እንተኾንካ ዝዛረብ የብልካን እንተዘይኮነ እዞም ኣብ ባይታ ወሪዶም ዘለዉ ክሳብ ዝቕህሙ ወይ እውን ናብ ዝሓሸ ደረጃ ክሳብ ዝሰጋገሩ ምትሕብባሮም ምርጫ ኣይኮነን እንታይ ላ ግቡእና እዩ ቃልሲ ሶራ መራሒ ዝኸውን እሞ ዘዕውት ሓፋሽ ህዝቢ ተኣኪቡ ዝመረፆ ኣይኮነን
ብናቶም ተበግሶ ኣነ ሕራይ ዝብል ውፉይ መራሕቲ ክህሉ እዩ እቲ ግድነት እዞም ንሕና ኣለናልካ ኢሎም ንኢትዮጵያ ዝወረዱ ድማ ንሳቶም እዮም ፈቲኹም ዶ ንጉስ ትምርቑ ካብኦም ዝሓሹ ክሳብ ዘይረኸብና ምስኦም ምጉዓዝ ኣብ ምዕራዩ ተራ ክንፃወት ወሳኒ ይኸውን ነዛ ስራሕ ዘቃላጢፍ ውልቀ ሰባት ጉጅለታት ምትብባዕ ምሕጋዝን እዩ ዘድሊ ንፍና እውን ተዓዘብቲ ተላኣኽቲ ከይኮና ንቐፌታን ኣለይትን ብምዃን ፀቕቲ ምግባር ኣገዳሲ እዩ ናይ ሓርነት ቃልሲ እሞ ምስ ህግደፍ ጠካን ኣብ ውሽጥን ኣብ ግዳምን ንኤርትራ ዘፅንት ዘሎ ቃልሲ ተሓናነቕ እዩ ኣብ ኩሉ ከይወዓልካ ዝኾነ ቃልታዊ ተርእዮ ምስ ዝመፅእ ሸውሃትካ ንኸተርዊ ናይ በልናዶ ተዓዘብናዶ ዓሻ ኣይኮንኩን ገንዘበይ ዝኸፍል እናበልካ ምውጥዋጥ ዕንቅፋት እዩ ስለ ዝኾነ ሱቕ ጥዑም እዩ ዝበሃል ኢሳያስ